ከኔሩ በጣም ይዘፍራካ ማለት ንሙሳን ሲኸብደካ እዩ ግን ትማርነ ደቀንስቶ ገና ድህሪት ይናዘለና ብፍላይ ድማ ትግራይ ማለት ኣብ ደሩታት ይበጽሕ ዝነበረ ወጻ ኣብ ክላስ ዝነበረ ወጻ ንመቕራፍ ለልዓሰር ሸዓተ ዓመት ኣብ በረኻ ዝተቓለሰ ሕብረተሰብ ዘለዎ ዓድያ ካፍተን በቲ ዝነበረ ስርዓት ይጭቆና ዝነበራ ክላሳት ሓንቲ ናይ ደቂ ኣንስትዮ ክላስ እዩ ትመደብ ማለት እዩ ስለዚ ናይ ደቂ ኣንስትዮ መሰል ንምርግጋፅ እውን ካብቶም ዝነበሩ ሓደ ናይቲ ብረታዊ ቃልሲ ዕላማታት ኮይኑ ንሃለ ዝኩሉ ዓመት ተቓሊሱ ሕዚ እውን ግን ሰብኣይና ዘለና ብዙሕ ፈንተት እውን የብልናን ከምዚ ምዃኑ ብጣዕሚ ይሕዝነካ ሴክሽዋል ቫዮለንስ ብጣዕሚ እዩ ብዙሕ ኣብ ደቂ ኣንስትዮ ዝበፅሕ ፆታ መሰረት ዝገበረ መጥቃዕቲ ኣብ ትግራይ መስካዕ ክሑ እዩ ካብ ኢትዮጵያ ካልአይቲ እያ ትግራይ ብሴክሽዋል ቫዮለንስ ካልአይቲ እያ እንታይ እዩ ዳታ ካልአይቲ ንምኳኑ ኣሎ ዶ ዳታ ኣሎ ሕዚ ቅድሚ ዝተወሰኑ ሰሙናት ኣብ ትግራይ ናይ ዓለምለኸ ናይ ምሁራት ጥምረት ዘቕረብዎ መፅናዕቲ ነይሩ ካብቲኡ ዝቐረበ መፅናዕቲ እቲ ሓደ ኣብቲ ደቂ ኣንስትዮ ማዕርነት ኣብቲ ጀንደር እሹ ንድዩ ነይሩ ኣብኡ ዝቐረቦ መፅናዕቲ ዳታታት እዮም እዚኣቶም ብዙሓት ሰሙያ ብሓደ ኮይኖም መፅኒዖም ዘቕረብዎ ዳታ እዩ ኣብኡ ከም ዝቐረበ መሰረት ካብ ትግራይ ካልአይቲ እያ ኢትዮጵያ እዚ ማለት ሴክሽዋል ቫዮለንስ ንብል ዘለና እንታይ ማለት እዩ ኣብ ውሽጡ ኣስገድዶ ሬፕ ኣሎ ብዘይ ፍቓድ ምድፋር ዓመፅ ኣሎ ጠለፋ ኣሎ ምቕጥቃጥ ኣሎ ሰብኣይ ንሰበይቱ ምድጓር ምቕጥቃጥ ምሸት ናመፅኻ ከም መሰል ዝቆፅርዎ ደቂ ተባዕትዮ ብዙሓት ኣለው ትሕትዕቲ መመርዓ ኣለው እዚ ኩሉ ተኣኪቡ ትግራይ ካብ ኢትዮጵያ ካልአይቲ እያ ኢልና ክንዛርብ ከለ እንታይ ማለት እዩ ብጣዕሚ እዩ ዝሕፍር ናይ ስልጣነ መሰረት እያ ትግራይ እናበልና ንዛረብ ስልጣነ ማለት እንታይ ማለት እዩ ናይቲ ሕብረተሰብ ፍርቂ ኣካል ዝኾነት ጓል ኣንስተይቲ ናቐጥቀጥካ ናጨቆንካ ንድሕሪ ንክትቀር ናገበርካ ናይ ስልጣነ መርኣያ ትግራይ ኢና ክንብል ከለና ብክልትዩስ ኣይጠዓዓምን ኣይኸድን ስለዚ ንባዕል ንክንፍትሽ ኣለና ኩላና ተጋሩ ደቂ ኣንስትዮ ደቂ ተባዕትዮ ኩላትና ኮፍ ኢልና ክንሓስብ ንኽእል ኣለና ትግራይ ካብ ኢትዮጵያ ካልአይቲ እያ ብሴክሽዋል ቫዮለንስ ክበሃል ከሉ ብከምዚ ግን